مستيات بيتنا سلام كما يتوعلو كبرات تخاتلتنا دحر كوينات تግራይ بفلاي كا دحر وعل سلام بريتوريا اب تግራይን ኢትዮጵያ بحفشان ከምኡውን ምስ ኤርትራ ዝነበረ ፖለቲካዊ ርክባት ፍጹም ምቅያራት ወሊዱ ክኸይድ ከም ጸንሐ ንከታተሎ ዝነበርና እዩ ብወገን ክልል ኣምሓራ ሓድሽ ኩናት ክውላዕ እንከሎ ዝምድና ብልጽግናን ህግደፍን ተቋሪጹ ውድብ ሕወሓት ምስ ጊዜያዊ ምምሕዳር ክልል ትግራይ ኣብ ምትፈናን ኣትዩ ብዶክተር ደብረጽዮን ገብረ ሚካኤል ዝምራሕ ሕወሓት በይናዊ ጉባኤ ከካይድ እንከሎ ብጌታቸው ረዳ ዝምራሕ ጊዜያዊ ምምሕዳር ክልል ትግራይ ንጉባኤ ተሓሲሙ በዚ ኸኣ ኣብ ትግራይ ሓደገኛ ዝመስል ፖለቲካዊ ምፍሕፋሕ ማዕቢሉ እዚ ጉዳይ ንኣስታት ሓደ ዓመት ኣቢሉ ብኣሰካፊ ጎደና ክጓዓዝ ድሕሪ ምጽንሑ ብመሰረት ሎሚ ኣብ ገጽ ፌስቡክ ቴሌቪዥን ትግራይ ዝተዘርግሐ ሓበሬታ መራሕቲ ትግራይ ኩለ መዳያዊ ጸገማቶም ብሰላምን ብዘተን ንምፍታሕ ኣብ ምርድዳእ በጺሖም ከም ዘለዉ ተገሊጹ ቦርድ ምርጫ ኢትዮጵያ ትማሊ ኣብ ዘውፅኦ መግለጺ ሕወሓት ኣብ ውሽጢ 6 ኣዋርሕ ሓፈሻዊ ጉባኤ ከካይድ ብዘይምኽኣሉ ምጥሓስ ሕጊ ፈጺሙ ብምባል ንዝመጽእ 3 ኣዋርሕ ካብ ዝኾነ ፖለቲካዊ ምንቅስቓስ ክዕቀብ ምእጋዱ ይዝከር እዚ ከምዚ ኢሉ እንከሎ ቅድሚ 2 ሰሙን ኣዘዝቲ ሰራዊት ትግራይ ንሓደ ወገን ጸግዒ ዝሓዘ መግለጺ ብምውጽኦም ነቲ ዝጸንሐ ሓያል ወጥሪ ኣጋዲድዎ ቐኒ ነይሩ ኣብቲ ሎሚ ዝወፀ ሓበሬታ ብኽልቲኦም ወገናት ነቲ ስምምዕ ንቕድሚት ከሰጉም ዘኽእል መምርሒ ስነ ምግባር ወፂኡን ፈሪሞምን ከም ዘለዉ ተሓቢሩ እቶም መራሕቲ ሃይማኖት ብዛዕባ ዝካየድ ዘሎ ዘተ ንማዕከናት ዜና ኣብ ዝሃብዎ መግለጺ ውሽጣዊ ጸገማት እቶም መራሕቲ ንኽፍታሕ ኣብ ምርድዳእ ከም ዝተበጽሐ ካብ ዝብል ሓበሬታ ወጻኢ ዝርዝር ናይቲ ዝተፈረመ ስምምዕ ምርካብ ኣይተኻእለን ሊቀ ጳጳስ ሃገረ ስብከት ዞባ ምብራቕ ትግራይ ብፁዕ ኣቡነ መርሃ ክርስቶስ እቲ ተፈጢሩ ዘሎ ጸገም ብልዝብ ንኽፍታሕ ልዕሊ 2 ኣዋርሕ ብተደጋጋሚ ብውልቂ እናረኸብና ክንጽዕር ጸኒሕና ኢና ከም ዝበሉ ግን ተገሊጹሎ ቅድሚ ሒደት ኣዋርሕ ተመሳሳሊ ናይ ዕርቂ ዜና ተዘርጊሑ ዝነበረ ኮይኑ ከይወዓለ ከይሓደረ እቲ ፖለቲካዊ ወጥሪ ምቕጻሉ ዝዝከር እዩ ኣብዚ እዋን ፖለቲካውን ወተሃደራውን መራሕቲ ትግራይ ኣብ ጽዑቕ ኣኼባታት እዮም ዘለዉ ድሕሪ ኩናት ህዝቢ ትግራይ ኣብ ከቢድ ናይ ስነ ልቦና ነውጻኣት እንከሎ ዝማዕበለ ናይ መራሕቲ ምትፍናንን ምምቕቓልን ንመላእ ህዝቢ ትግራይ ናብ ጓሂ ዝሸመመ እዩ ነይሩ እዚ ሕጂ ብመራሕቲ ሃይማኖት ተወሲዱ ዘሎ ተበግሶ ክሳብ ክንደይ ዘላቒ ኮይኑ ኣብቲ ክልል ጸላዊ ውፅኢት ዘለዎ ፍረ ከምጽኡ ገና ብሕጂ ዝረአ ይኸውን ኣብቲ ከባቢ ኣንጸላልዩ ዝጸንሐ ሓድሽ ናይ ኩናት ደበና ብመጠኑ ንምቕናስ ግን ልዑል ተራ ከም ዘለዎ ርዱ እዩ ኣብ ኢትዮጵያ ዝኸይድ ዘሎ ፖለቲካዊ ምዕባሌታት ኣብ ሰዓቱ ዝቀያየርን ዝገላበጥን ብምዃኑ መጻኢ ናይቲ ሃገርን እቲ ዞባን ንምግማት ቀሊል ኣይኮነን ናብ ካልእ ዜና ምስ እንሰገር ክቡራት ተኸታተልቲ መስትያት ቤትና ባይቶ እስራኤል ኤርትራውያን ዝርከብዎም ሓተት ዕቑባ ናብ ሃገሮም ንምምላስ ዝኽእል ሓድሽ እማመ ኣቕሪቡ እቲ ብየማናዊ ሰልፍን ካልኦት ኣባላት ባይቶ እስራኤልን ዝቐረበ እማመ ሙሉእ ተቐባልነት ረኺቡሎ ኣብቲ ዝተኻየደ መስርሕ ድምፂ 51 ኣባላት እቲ ክነሰት ተባሂሉ ዝጽዋዕ ባይቶ እስራኤል ነቲ ሕጊ ብዘይ ዝኾነ ተቃውሞን ተዓቅቦን ደጊፎም ኣለዉ እዚ ሕጊ እዚ ንእስራኤል መዕቆቢ ደገፍቲ ናይቶም ጨቆንትን መልካውያንን ስርዓታት ከይትኸውን ንምክልኻልን ንረብሓታት ጸጥታ ሃገር ንምውሓስን ዝዓለመ እዩ እስራኤል ካብ ሃገሮም ሃዲሞም ንዝመጽዋ ስደተኛታት ዕቑባን ሓለዋን ክትህብ ሓላፍነት ከም ዘለዋ ዝጠቅስ እቲ እማመ እንተኾነ ግን እቶም ስግኣት ዘይብሎም እቲ ዕድል ክወሃቦም የብሉን ይብል እስራኤል ብመሰረት ሰብኣውን ዓለም ለኻውን መትከላት ነቶም ኣብ ሃገሮም ውልቃዊ ስግኣት ዘለዎም ዕቑባ ክትህቦም ሓላፍነት ኣለዋ እንተኾነ ግን ኣብ መንጎቶም ህይወቶም ናይ ብሓቂ ኣብ ሓደጋ ዝኣተውን ፍርሒ ዘለዎምን እቶም ኣብ ሃገሮም ንዘሎ ስርዓት ንጡፍ ደገፍ ዝገብሩን ምፍልላይ ክግበር ኣለዎ ይብል እቲ ቀሪቡ ዘሎ እማመ ኣብ እስራኤል ብዓሰርተታት ኣሽሓት ዝቝጸሩ ኤርትራውያን ስደተኛታት ከም ዘለዉ ዝፍለጥ ኮይኑ ብዙሓት ካብዚኣቶም ደገፍቲ ናይቲ ኣብ ሃገሮም ዘሎ ስርዓት ምዃኖም ይግለጽ ኣብ ዝሓለፈ ቀረባ ዓመታት ኣብ መንጎ ተቃወምትን ደገፍትን ዝተኻየደ ተደጋጋሚ ግጭታት ብዙሓት ሞይቶምን ቆሲሎምን እዮም እቲ እማመ ዝኾነ ብዘይ ሕጋዊ ኣገባብ ናብታ ሃገር ዝኣተወ ስደተኛ ደጋፊ ናይቲ ኣብ ሃገሩ ዘሎ ስርዓት እንተኾይኑ ብመሰረት ርእይቶ ፖሊስን ሰመዚ ኢሚግሬሽንን ጉዳያት ህዝብን ሚኒስተር ውሽጣዊ ጉዳያትን ንኽስጎግ ስልጣን ዝህብ እዩ እንተኾነ ግን
بت حق مسرت كوت زلوه والكسب قدايو بحقا ومسرح كحلف مسل كم زلوون مجلتي بايتو إسرائيل أسفير الله. نابتي عب مودة السرعنايو زينانا مس النسجر روسيا عب كيح بحري والتهدراوي معسكر نمهنات مس السودان سممع فريما اتي عب اوان بريزيدنت نبر عمر حسن البشر استبقس سممع نمتكبار زعنكف كم زيلا عب روسيا مبتح زكاي زلو منستر قديات وطاء السودان علي يوسف تزاريبو موسكو كاب نويح اوان جميرة عبتي استراتيجيكاوي اقداس النزل وكيح بحري معسكر حيل بحري كتهنت دليت كم تصنحا يفلت انتخونا اتي نقال بشر كاب سلطانو آليو سلطان تجبت او تهدراوي منغستي اتسممع داقم قمت كقبرلو آلوو بمبال كم اون بسنكتي ابتهاجر زغط زلو كوينات تونزي فتانيحو اتو سوداناو منستر مس روسياوي مزنقو سرغي لافروف تراخيبو دحري مزررابو عب زهابو غازيطاو مغلطي بزعبا مهنات اتي نمراخب حيل بحر روسيا كأنجد تتبي زقبرلو ودب مس موسكو فتصم سممع كم زلوو تزاريبو تاريفو زلو مصداق طرح مخانون منستر علي يوسف تقيسو سودانن روسيان بزعبا سممع وتهدراو معسكر حيل بحري بزملكت عب مرددا بتيحنا لوا خبل يوسف علي بتوسخي عبت برابع مس لافروف زكايدو غازيطاو مبرهي قليصو اتو قداي قليليو عب كل قدايات تسمامعنا لنا زبالة منستر زرزر حبريتا قناهابن سرغي لافروف بوغنو عبت غازيطاو مغلطي بزعبات قداي ايتقسن زوباك ايح بحري بعبيتن صلوتن هاجرات عالمنا ازيو تدلاين تحرافن كبابيو عبز خبابي بوليتيكاون وتهدراون صلوا كحدرا زدلي هاجرات كا قصرن وحدا يكونن كم روسيا تشاينا فرنسا امريكا زامسلا وترو هلاونتن عبز زوبا نموحاس يقالسا كبرات تخطات دي مستيات بيتنا نلومي 14 لكاتيت كلتا شحن 25 زدالنا لكم تحسوا مدب افزي زازمنا لنا صباح بخال ارستخن الرخبينا سلام صنحو مستيات بيتنا نحكينا مثل ارتران من صبرا استفلاليه صحفات تنقصاص مسلتاتن قال محتتاتن حيزا بذكريات كبر اب ان ترادوت تقرب مدبيان وفوت لساني من يزعصوني عيسجدن علي عبطاقوت ملاخي قطاوخ يقنا مسلي فتحي